ከመውዒልኩም ኩላትኩም እንኳ ዓብድሓን መጻኹም ሎም ዓንቲ እግዚኣብሔር ዝሃበኒ ማለት እዩ ብመዓስ ዝሓለፈ ቀዳሚ ሓሲብያ ነይረ ኣጋጣማይ ጣመትነን ጎይታ ይባረኽ እዚ ድዛረቦ ካባይ ኣይኮነን መጀመርያ እግዚኣብሔር በዓሉ ስለዝፈቐደ ማለት እዩ ኣብ ትሕትኡ ከዓ ኣቦና መንፈሳዊ ኣቦና ሃዋርሕነሽም ኣብ ትሕትኡ ኮይነ ስለዝተምሃርኩ ካብኡ ዝወሰድኩ እዩ ማለት እዩ ከምዚ ካብ ናተይ ከምዚ ቦቂለ ዝወፀኩስ ኣይኮንኩን ማለት እዩ ጎይታ ይባረኽ ሃሌሉያ ኣቤት ዘገርም ፍቕሪ ናይ የሱሰይ መመሊሱ ይገርመኒ ክዝክሮ ንፍቕርኻ እቲ ካብ ድቕድቕ ጸልማት ስሒቡ ዘውፅአኒ ምሕረትካ ኣቤት ይድንቕ ኣለኹ በሰራርሓኻ ፍቕርኻ ይገብረኒ ሎ መመሊሱ ክፈትወካ ኩነንየ ዘይርከበካ ባሕርነት ተመላልስ ንውሉድካ እወ ፍቕርኻ እዩ ዘእተወኒ ናብ መርከብካ ግብረይ ኣይነበረን ክመጽእ ከለኹ ናባኻ ሓይለይ ክእለተይን ኣይኮነን ዝነበረ ዝገበረኒ ውሉድካ ኣነስ ፍቕሪ ኮንካ እየ ረኺበካ ባዕልኻ የሱሰይ ፍቕርኻ ብገመድ እዩ ዝስሕበካ ኣቤት ዘገርም ፍቕሪ ናይ የሱሰይ እዚ ከይኣክል የሱሰይ ንፍቕርኻ የእቲኻዮ ኣብ ውሽጠይ ሓንሳብ ተሓቲመ እየ የለን ዝወስደለይ በቃ ፍቕሪ እዩ ኮይኑ መንነተይ እታ ንእምሮይ ሓለፍ እትብላ ፍቕርኻ የሱሰይ እወ ብእሙረይ ክበፅሖ ኣይክእልን እየ የሱሰይ ዓሚቕ እዩ ፍቕርኻ ኣብ ውሽጠይ ስለዚ ንዓይ ህወተይ ኢኻ የሱሰይ ንስኻ ቤንኻ ትርጉም ናይ ምንባረይ ናባኻ ክጥምት ከላ እያ ዘይትደክም ህወተይ ምኽንያት ጀማሪኣን ደምዳሚኣን ስለ ዝኾንካ ናይ እምነተይ ቋንቋኻ ቋንቋ ፍቕሪ እዩ ኣበይ ኣብ ድኻመይ ፍቕሪኻ ኢኻ ተብዝሓለይ ቋንቋኻ ብርታዐ እዩ ዘብዝሓለይ ይገብረኒ መሊሱ ክዓቢ እምነተይ ኣቤት ዘገርም ፍቕሪ ናይ የሱሰይ ብፍቕርኻ ካብ ማረኽካኒ ናትካ ካብ ገበርካኒ ኣብ ኢትካ ካብ ወቀጥካኒ ብኸምኡ ካብ ኣድሓንካኒ ወትሩ ብሕያወይቲ ኢትካ ካብ ደገፍካኒ ፍጡር ረድኤተይ ካብ ኮንካኒ ብርሃን ናይ መንገደይ ካብ ኮንካኒ ንስኻ ባዕልኻ ፍቕሪ ካብ ኮንካኒ ኩሉም ብኩሉን ካብ ኮንካኒ እቲ ዝኾንክዎ ክኸውን ደኣ እንታይ ይፅግመኒ መምህር ናይ ፍቕሪ ስለ ዝኾንካኒ እቲ ዝኾንክዎ ክኸውን ደኣ እንታይ የፀግመኒ ኣቤት ናይ የሱሰይ ፍቕሪ